ሰላም ጥዕና ይሃበለይ ክቡራትን ክቡራን ስድራ ቤት ናይዚ ዩቱብ ቻናል፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘልኩም ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ኣብዝሓ እዚ ቪድዮ እትርእይዎ ሰባት እውን ሰብስክራይብ ስለ ዘይገበርኩም ሰብስክራይብ ክትገብሩ እናበልና ብትሕትና ንዕድም። ናብቲ ሰበር ሓበሬታ ክንሰግር ከለና ብቐዳምነት ናይ ኣሜሪካ ማእኸላይ እዝ ወይ ድማ ሴንትኮም ሎሚ ለይቲ ኣብ ዘውፅኦ ናይ ማእኸላይ ምብራቕ ካርታ ዌስት ባንክ ወይ ምዕራባዊ ገማግም ጋዛን ከም ኣካል እስራኤል ገይሩ ብምቕራብ ላዕለዋይ ምድንጋር ፈጢሩ ኣሎ። ኣብቲ ጉዳይ ዝርዝር ጸብጻብ ከስምዐኩም እየ። በቲ ካሊእ ወገን ናይ ኣሜሪካ ፕሬዚዳንት ዶናልድ ትራምፕ ወሽመጥ ሆርሞዝ ናይ ኣሜሪካ ግዝኣት ገይረ ኣብ ቀረባ ክእውጅ እየ ምባሎም ስዒቡ ናይ ኢራን ፓርላማ ብምእካብ ምላሽ ሂቡ ኣሎ። ኣብቲ ጉዳይ ኢራን ዘውፅኦቶ ጽኑዕ መግለጺ እንታይ እዩ ብዝርዝር ከስምዐኩም እየ። ኢራን ካብዚ መግለጺኣ እውን ትራምፕ ብዛዕባ ሆርሞዝ ካብ ዘጨንቑ ይትረፍስ ብዛዕባ ናይ ገዛእ ርእሶም ድሕነት እንተዝጭነቑ ይሓይሽ ክትብል ገሊጻ ኣላ። ሓደ ላዕለዋይ በዓል ስልጣን ኢራን እውን ብመኪና ምግቢ ካብ ቱርኪ ዝወፁ መራሒ ንወሽመጥ ሆርሞዝ ካብ ዝጭነቑ ንገዛእ ርእሶም ድሕነት እንተዝጭነቑ ይሓይሽ፣ እንተዘይኮይኑ ድማ ሕጂ እውን ናብ መኪና ምግቢ ዝኣትውሉ ኩነታት ክንፈጥር ኢና ክብሉ ገሊጾም እዮም። እቲ ጉዳይ ሕጂ እውን መዘራረቢ ኮይኑ ኣሎ። ዝርዝሩ ክትሰምዕዎ ኢኹም። ብኻሊእ ወገን ኣብ ዝሓለፈ ሰሙን ኣብ ስዑድ ዓረብ መካ ኣብ መንጎ ስዑድ ዓረብ፣ ፓኪስታንን ቱርክን ዝተፈረመ ናይ ሓባር ምክልኻል ውዕል ሕጂ ብዙሓት ናይ ሙስሊም ሃገራት ንምጽንባር ይሓቱ ከም ዘለዉ ተገሊጹ ኣሎ። ናይ ቱርኪ ፕሬዚዳንት ረሲፕ ጣይብ ኤርዶጋን ግብጺ እዚ ምትእኽኻብ እዚ ክትጽንበር ትኽእል እያ ካብ በሉ ድሕሪኡ ብዙሓት ሃገራት እውን ክጽንበር ይደልዩ ከም ዘለዉ ክፍቲ ምዃኑን ምግላጾም ንእስራኤል ኣዝዩ ኣቖጢዕዋ ኣሎ። ካብዚ ንላዕሊ ድማ ፕሬዚዳንት ቱርኪ ንጋዛ ንበይና ኣይንሓድጋን ክብሉ ጽኑዕ ዘረባ ገይሮም እዮም። ክሳብ መወዳእታ ምሳይ ጽንሑ። ዝርዝር ሓበሬትኡ ከስምዐኩም እየ። ብቐዳምነት ናይ ኣሜሪካ መንግስቲ ሎሚ ለይቲ ዝለቀቖ ካርታ ንብዙሓት ህዝቢ ዓለም ዘዘራረበ ኮይኑ ኣሎ። ናይ ኣሜሪካ ማእኸላይ ወታደራዊ እዝ ወይ ድማ ሴንትኮም ሎሚ ለይቲ ኣብ ዘርግሖ ሓድሽ ትሕዝቶ ዘለዎ ዘገርምን ናይ ማእኸላይ ምብራቕ ሃገራት ዘመልክት ካርታ ናይ ፍልስጤም ግዝኣት ሙሉእ ብሙሉእ ብምጥፋእ ብእስራኤል ተኪኡ ተራእዩ ተባሂሉ ኣሎ። ናይ ዩናይትድ ስቴትስ ማእኸላይ እዝ ኣዛዚ ኣድሚራል ብራድ ኩፐር ኣብ ማእኸላይ ምብራቕ ዝግበሩ ዑደት ዘርኢ ካርታ ግልፂ ዝገበረ ሴንትኮም እዩ። ይኹን እምበር እዚ ካርታ እዚ ንጋዛ፣ ዌስት ባንክን ከምኡ እውን ንፍልስጤማውያን ቦታታት ከም ግዝኣት እስራኤል ገይሩ ብምርኣይ ዓብዪ ምድንጋር ተላዒሉ ኣሎ። ሴንትኮም ኣብ ዘውፅኦ መግለፂ ኣድሚራል ብራድ ኩፐር ኣብ ባህሬን፣ ኢራቅን እስራኤልን ዮርዳኖስን ስዑድ ዓረብን ሕቡራት ዓረብ ኤምሬትን ምስ ዝርከቡ ላዕለዋይ ናይ ሲቪል ወታደራውን መራሕቲ ተረኺቦም እዮም ዝበለ ኮይኑ፣ ከምኡ እውን ኣብ ዝተፈላለዩ ልኡኽቶታት ተዋፊሮም ምስ ዘለዉ ናይ ኣሜሪካ ሰራዊት ኣባላት ግዜ ኣሕሊፎም እዮም ኢሉ። ሕጂ ልዕሊ 50,000 ዝኾኑ ናይ ኣሜሪካ ወታደራት ጦር ኣባላት ኣብ መላእ ማእኸላይ ምብራቕ ዝተፈላለዩ ልኡኽቶታት ይሰርሑ ከም ዘለዉ ኣመልኪቱ። ኣብቲ ካርታ ዝረኣዩ ድማ ዌስት ባንክ፣ ጋዛን ሙሉእ ብሙሉእ ናይ እስራኤል ገይሩ ጠቒስዎም ኣሎ ተባሂሉ። እዚ ከምዚ ኢሉ ከሎ፣ ሕቡራት ዓረብ ኤምሬትስ ኣብ መርከባ ከቢድ መጥቃዕቲ ከም ዘጋጠማ ተገሊጹ። ሚኒስተር ወጻኢ ጉዳያት ሕቡራት ዓረብ ኤምሬትስ ግልጺ ከም ዝገበሮ፣ ናይ ሕቡራት ዓረብ ኤምሬትስ መንግስታዊ ኩባንያ ነዳዲ ንብረት ዝኾነት ሓንቲ መርከብ ንግዲ ሎሚ ለይቲ ብወሽመጥ ሆርሞዝ ክትሓልፍ ከላ ከቢድ መጥቃዕቲ ኣጋጢምዋ ኣሎ። መንግስቲ ኣቡዳቢ ኣብ ዘውጽኦ ጽኑዕ መግለጺ ድማ፣ ነቲ መጥቃዕቲ ቀጥታዊት ተሓታቲት ኢራን እያ ክብል ከሲሱ እዩ። ነቲ መጥቃዕቲ እውን ዓለም ለኻዊ ሕጊ ብግልጺ ዝጠሓሰ ተግባር እዩ ክብል ኮኒንዎ ኣሎ። ኣብታ መርከብ ዝነብሩ ሰራሕተኛታትን ኣባላትን በቲ መጥቃዕቲ እንታይ ዓይነት ጉድኣት ከም ዝበጽሖም ክሳብ ሕጂ ኣይተፈለጠን። ሚኒስተር ወጻኢ ጉዳያት ሕቡራት ዓረብ ኤምሬትስ ናይ ኢራን እስላማዊ ሰውራዊ ሓለዋ ነቲ ወሽመጥ ከም ናይ ኢኮኖሚ መሳርሒ ምፍርራሕን ብምጥቃም ናይ ባሕሪ ሸፋቱ ተግባር ይፍጽም ኣሎ ክብል ከሲሱ ኣሎ። ንመርከብ ንግዲ ዕላማ ምግባርን ኣብ ቀጠና ቀጥታዊ ዝለዓለን ስግኣት ምዃኑ እውን ኣጠንቂቑ ኣሎ። እዚ ሎሚ ለይቲ ኣብ መርከብ ሕቡራት ዓረብ ኤምሬትስ ዝተፈጸመ መጥቃዕቲ ኣብ ዝሓለፈ 48 ሰዓታት ኣብ ልዕሊ መርከባት እታ ሃገር ዝተፈጸመ ሳልሳይ መጥቃዕቲ ኮይኑ ተመዝጊቡ ኣሎ። እቲ መንግስቲ ግዙፍ ኩባንያ ቀደም ከም ዝሓበሮ ሓሙስ መዓልቲ ካልኦት ክልተ መራኽብ ብወሽመጥ ሆርሞዝ ክሓልፉ ክፍትና ከለዋ ብተመሳሳሊ ከቢድ መጥቃዕቲ በጺሕወን ከም ዝነበረ ዝዝከር እዩ። ናይ ብሪጣንያ ባሕሪ ሓይሊ ኣካል ዝኾነ ኣብቲ ቀጠና ዘሎ ድሕነት ባሕሪ ዝቆጻጸርን ናይ ዩናይትድ ኪንግደም ናይ ባሕሪ ንግዲ ኦፕሬሽን ሓደ መንነቱ ዘይተፈለጠ ተወንጫፊ ኣብቲ ማይ ዝነበረት ናይ ጽኑዕ መርከብ ከም ዝሃረመ ኣረጋጊጹ ኣሎ። ኢራን ኣብቲ ኣብዚ መጥቃዕቲ ክሳብ ሕጂ ግልጺ ሓላፍነት እንተዘይተወሲዱ እኳ፣ መርከባት ነዚ ስትራቴጂካዊ መተሓላለፊ ባሕሪ ብዘይ ፍቓድ እንተሓሊፈን ከም እትወቅዕ ምግላጻ ኣይዝንጋዕን። ናይ ሕቡራት ዓረብ ኤምሬትስ ናይ ዲፕሎማስያዊ ኣማኻሪ ዝኾኑ ኣንዋር ጋርጋሽ ብወገኖም፣ ኣብ ታንከራት መንግስታዊ ኩባንያ ነዳዲ ዝፍጸም ብተደጋጋሚ መጥቃዕቲ ንሕቡራት ዓረብ ኤምሬትስ ንድሕሪት ኣይመልሳን እዩ ክብሉ ኣጠንቂቖም ገሊጾም። ናይ ምጉዓዝ ነጻነት መሰልና ብመሰረት ዓለምለኻዊ ሕጊ ወሽመጥ ሆርሞዝ ናይ ምጥቃም መሰልና ክነኽብር ኢና። ከም ሃገር ሕቡራት ዓረብ ኤምሬት ጸኒዕና ደው ክንብል ኢና። ብፍጹም ንኢራን ኢድና ኣይንህብን። ልኣላውነትናን ንረብሓናን ድማ ክንከላኸል ኢና ክብሉ ኣብ ልዕሊ ኢራን ጽኑዕ መጠንቀቕታ ኣሕሊፎም። ናብቲ ካሊእ ዜና ክንሰግር ከለና፣ ናይ ኣሜሪካ ፕሬዚዳንት ዶናልድ ትራምፕ ቅድሚ መዓልታት ወሽመጥ ሆርሞዝ ኣብ ቀረባ ግዜ ናይ ኣሜሪካ ኣካል ገይረ ክእውጅ እየ፣ ኣሜሪካ ንወሽመጥ ሆርሞዝ ተቖጻጺራ ከም ሕጋዊ መሬታ ክትሕዞ እያ ዝበልዎ ዘረባ ብዝምልከት ናይ ኢራን ፓርላማ ጽኑዕ ምላሽ ሂቡ ኣሎ። ናይ ኢራን ፓርላማ ኮሚቴ ብሄራዊ ድሕነት ወጻኢ ፖሊስን ኣብ ዘውጽኦ መግለጺ፣ ትራምፕ ንወሽመጥ ሆርሞዝ ንምቁጽጻር ዝገበርዎ መወዳእታ ዘይብሉ ምትላል፣ ምፍርራሕን ብምሕዳግ ከምዚ ዓይነት ነገር ምዝራብ ገዲፎም ብዛዕባ ናይ ገዛእ ርእሶም ውልቃዊ ድሕነት ክጭነቑ ይግባእ ኢሎም። ሕጂ ንትራምፕ ከስግኦም ዝግባእ ወሽመጥ ሆርሞዝ ዘይኮነስ ናይ ገዛእ ርእሶም ድሕነት እዩ ክብል ገሊጹ። ኢብራሂም ዓዚዝ ኣብ ናይ ማሕበራዊ ሚድያ ገጾም ኣብ ዘመሓላለፍዎ መልእኽቲ፣ ትራምፕ ነዚ ስትራቴጂካዊ መንገዲ ማይ ኣካል ዩናይትድ ስቴትስ ገይሮም ንምእዋጅ ዘለዎም ሓሳብ ጽኑዕ ነቐፌታ ኣቕሪቦምሎም እዮም። ኣብ መልእኽቶም ድማ ትራምፕ ኣብ ቱርኪ ኣንካራ ኣብ ዝተኻየደ ናይ ኔቶ ኣኼባ ክወጽኡ ከለዉ ካብ ኢራን ዝተፈነወ ናይ ቅትለት ፈተነ ንምምላጥ ኣብ ናይ ምግቢ መኪና ተሓቢኦም ነፋሪት ቀይሮም ዝብል ጸብጻብ ኣዘኻኺሮምዎ። ፕሬዚዳንት ኣሜሪካ ብዛዕባ ሆርሞዝ ካብ ዝዛረቡ ይትረፍስ ብዛዕባ ገዛእ ርእሶም ድሕነት ይጨነቑ፣ እንተዘይኮይኑ ድማ እንደገና ኣብ ናይ መኪና ምግቢ ክሕብኡ ክነግድዶም ኢና ክብሉ ዘትዮም። እዚ ናይ ኢራን ምላሽ ዝመጸ ትራምፕ ኢራን ሙሉእ ብሙሉእ ምስ ወዳእና ወሽመጥ ሆርሞዝ ናይ ኣሜሪካ ክኸውን እዩ ምባሎም ስዒቡ እዩ። ምክትል ሚኒስተር ወጻኢ ኢራን ካዚም ጋርባዲ ንዘረባ ትራምፕ ውድቂ ብምግባር ወሽመጥ ብትዊተር መልእኽቲ ወይ ብናይ ባሕሪ ሓይሊ መርከብ ዝተሓዝ ኣይኮነን ኢሎም። ሓደ ናይ ዋይት ሃውስ በዓል ስልጣን ግና ትራምፕ ቀልዲ እዩ ነይሩ ከም ዝበሉ ሓቢሩ ኣሎ። እዚ ከምዚ ኢሉ ከሎ፣ እስራኤል ኣጥቢቓ ቀዲማ ስግኣት ዝሓደረትሉ ናይ ቱርኪ ስዑድ ዓረብ ኒውክሌር ዝተዓጠቐት ፓኪስታን ኣብ ስዑድ ዓረብ መካ ዝገበርዎ ወታደራዊ ስምምዕ ኣድማሱ ከስፍሕ ምዃኑ ተገሊጹ። ግብጺ ነቲ ውዕል ክትጽንበር ትኽእል እያ ምባሉ ብዙሓት ሙስሊም ሃገራት ንምጽንባር ሕቶ ምቕራቦም ንእስራኤል ከቢድ ስግኣት ኮይንዋ ኣሎ። ፕሬዚዳንት ኤርዶጋን ግብጺ ኣብ ቀረባ ነቲ ዝተፈረመ ዓብዪ ናይ መካ ምክልኻል ውዕል ክትጽንበር ትኽእል እያ ብምባል ገሊጾም። እቲ ስምምዕ ንኻልኦት ሃገራት እውን ክፍቲ ምዃኑ ኣረጋጊጾም። ኤርዶጋን ከም ዝበልዎ ካብቶም ዝፈረሙ ሃገራት ኣብ ሓንቲ መጥቃዕቲ እንተተፈንዩ እተን ካልኦት ክልተ ብሓባር ስጉምቲ ክወስዳ ዘገድድ እዩ። እዚ ድማ ምስ ናይ ኔቶ ዓንቀጽ 5 ተመሳሳሊ እዩ ተባሂሉ ኣሎ። ኤርዶጋን ኣብቲ ቃለ መሕተት ንጋዛ ንበይና ኣይንሓድጋን ብፍጹም ኢሎም እዮም። ንጋዛ ኩሉ ዘድሊ ደገፍ ከም ዝገብሩ ድማ ተዛሪቦም። ብዛዕባ ሱርያ ክዛረቡ ከለዉ ቱርኪ ንጎረባብቲ ንበይኖም ኣይትሓድጎምን ኢሎም። ብዛዕባ ሊባኖስ እውን እስራኤል መጥቃዕቲ ንቱርኪ ዓብዪ ስግኣት ምዃኑ ገሊጾም እዮም። ብዛዕባ ጉዳይ ኤውሮፓ ክዛረቡ ከለዉ ድማ ሕቡራት ኤውሮፓ ንቱርኪ ንምቕባል ፍቓደኛ ዝኾኑ ኣይመስልን። ኣባል ምዃን ድማ ካብ ሕጂ ንደሓር ንኣንካራ ቀዳምነት ዝወሃቦ ጉዳይ ኣይኮነን ክብሉ ውድቂ ገይሮምዎ። ኣብ መወዳእታ ተሳዓሪት ባዕላ ኤውሮፓ ክትኸውን እያ ኢሎም። ኤርዶጋን ወሲኾም ቱርኪ ናብቲ ናይ F-35 ተዋጋእቲ ነፈርቲ ፕሮግራም ከም እትምለስ ካብ ፕሬዚዳንት ትራምፕ ቃል ከም ዝተዋህቦም ገሊጾም። ቱርኪ ካብ ሩስያ S-400 ብምዕዳግ ካብቲ ፕሮግራም ተሰጒጓ ከም ዝነበረት ዝዝከር ኮይኑ፣ ሕጂ ግና ትራምፕ ነቲ ማዕቐብ ከም ዘልዕልዎ ቃል ኣትዮም ኣለዉ። ይኹን እምበር እዚ መሸጢ እዚ ካብ ኣሜሪካ ኮንግረስ ካብ እስራኤል ጽኑዕ ተቓውሞ ክገጥሞ ከም ዝኽእል ይግመት። ፕሬዚዳንት ቱርኪ ረሲፕ ጣይብ ኤርዶጋን ግብጺ ኣብ ቀረባ እዋን ኣብ መንጎ ቱርክን ስዑድ ዓረብን ፓኪስታን ዝተፈረመ ዓብዪ ናይ መካ ናይ ሓባር ምክልኻል ውዕል ክትሕወሶ ትኽእል እያ ብምባል ገሊጾም። እቲ ውዕል ንሓደሽቲ ሙስሊም ኣባላት ሃገራት እውን ምዃኑ ኣረጋጊጾም ኣለዉ። ኤርዶጋን ነዚ መብራህርሂ ዝሃቡ ኣብ ኣልጀዚራ ዓረብኛ ኣብ ዝተመሓላለፈ ናይ ኣልሙቃባል ፕሮግራም ኣብ ዝግበር ሰፊሕ ቃለ መጠይቕ እዩ። ከም ዘረብኦም እንተኾይኑ ኣብ ዝሓለፈ ዓርቢ ኣብ መካ ብኤርዶጋን ናይ ስዑድ ወራሲ ዓራት ልኡል መሓመድ ቢን ሳልማን ናይ ፓኪስታን ጠቕላሊ ሚኒስተር ዝተፈረመ ውዕል ኣብ ልዕሊ ሓንቲ ካብተን ዝተፈረሙ ሃገራት መጥቃዕቲ እንተተፈጺሙ እተን ዝተረፋ ካልኦት ሃገራት ብሓደ ኮይነን ስጉምቲ ክወስዳ ዘግድድ እዩ። ተንተንቲ ከም ዝገለጽዎ ድማ እዚ ውዕል እዚ ምስ ናይ ሰሜን ኣትላንቲካዊ ውዕል ወይ ድማ ኔቶ ናይ ሓባር፣ ብዛዕባ ሊባኖስ እውን እስራኤል መጥቃዕቲ ንቱርኪ ዓብዪ ስግኣት ምዃኑ ገሊጾም እዮም። ብዛዕባ ጉዳይ ኤውሮፓ ክዛረቡ ከለዉ ድማ ሕቡራት ኤውሮፓ ንቱርኪ ንምቕባል ፍቓደኛ ዝኾኑ ኣይመስልን። ኣባል ምዃን ድማ ካብ ሕጂ ንደሓር ንኣንካራ ቀዳምነት ዝወሃቦ ጉዳይ ኣይኮነን ክብሉ ውድቂ ገይሮምዎ። ኣብ መወዳእታ ተሰዓሪት ባዕላ ኤውሮፓ ክትኸውን እያ ኢሎም። ኤርዶጋን ወሲኾም ቱርኪ ናብቲ ናይ F-35 ተዋጋእቲ ነፈርቲ ፕሮግራም ከም እትምለስ ካብ ፕሬዚዳንት ትራምፕ ቃል ከም ዝተዋህቦም ገሊጾም። ቱርኪ ካብ ሩስያ S-400 ብምዕዳግ ካብቲ ፕሮግራም ተሰጒጓ ከም ዝነበረት ዝዝከር ኮይኑ፣ ሕጂ ግና ትራምፕ ነቲ ማዕቐብ ከም ዘልዕልዎ ቃል ኣትዮም ኣለዉ። ይኹን እምበር እዚ መሸጢ እዚ ካብ ኣሜሪካ ኮንግረስ ካብ እስራኤል ጽኑዕ ተቓውሞ ክገጥሞ ከም ዝኽእል ይግመት። ፕሬዚዳንት ቱርኪ ረሲፕ ጣይብ ኤርዶጋን ግብጺ ኣብ ቀረባ እዋን ኣብ መንጎ ቱርክን ስዑዲ ዓረብን ፓኪስታን ዝተፈረመ ዓብዪ ናይ መካነ ሓባር ምክልኻል ውዕል ክትሕወሶ ትኽእል እያ ብምባል ገሊጾም። እቲ ውዕል ንሓደሽቲ ሙስሊም ኣባላት ሃገራት እውን ምዃኑ ኣረጋጊጾም ኣለዉ። ኤርዶጋን ነዚ መብራህርሂ ዝሃቡ ኣብ ኣልጀዚራ ዓረብኛ ኣብ ዝተመሓላለፈ ናይ ኣልሙቃባል ፕሮግራም ኣብ ዝግበር ሰፊሕ ቃለ መጠይቕ እዩ። ከም ዘረብኦም እንተኾይኑ ኣብ ዝሓለፈ ዓርቢ ኣብ መካ ብኤርዶጋን ናይ ስዑድ ወራሲ ዓራት ልኡል መሓመድ ቢን ሳልማን ናይ ፓኪስታን ጠቕላሊ ሚኒስተር ዝተፈረመ ውዕል ኣብ ልዕሊ ሓንቲ ካብተን ዝተፈረሙ ሃገራት መጥቃዕቲ እንተተፈጺሙ እተን ዝተረፋ ካልኦት ሃገራት ብሓደ ኮይነን ስጉምቲ ክወስዳ ዘግድድ እዩ። ተንተንቲ ከም ዝገለጽዎ ድማ እዚ ውዕል እዚ ምስ ናይ ሰሜን ኣትላንቲካ ውዕል ወይ ድማ ኔቶ። ፕሬዚዳንት ቱርኪ ረሲፕ ጣይብ ኤርዶጋን ግብጺ ኣብ ቀረባ እዋን ኣብ መንጎ ቱርክን ስዑዲ ዓረብን ፓኪስታን ዝተፈረመ ዓብዪ ናይ መካነ ሓባር ምክልኻል ውዕል ክትሕወሶ ትኽእል እያ ብምባል ገሊጾም። እቲ ውዕል ንሓደሽቲ ሙስሊም ኣባላት ሃገራት እውን ምዃኑ ኣረጋጊጾም ኣለዉ። ኤርዶጋን ነዚ መብራህርሂ ዝሃቡ ኣብ ኣልጀዚራ ዓረብኛ ኣብ ዝተመሓላለፈ ናይ ኣልሙቃባል ፕሮግራም ኣብ ዝግበር ሰፊሕ ቃለ መጠይቕ እዩ። ከም ዘረብኦም እንተኾይኑ ኣብ ዝሓለፈ ዓርቢ ኣብ መካ ብኤርዶጋን ናይ ስዑድ ወራሲ ዓራት ልኡል መሓመድ ቢን ሳልማን ናይ ፓኪስታን ጠቕላሊ ሚኒስተር ዝተፈረመ ውዕል ኣብ ልዕሊ ሓንቲ ካብተን ዝተፈረሙ ሃገራት መጥቃዕቲ እንተተፈጺሙ እተን ዝተረፋ ካልኦት ሃገራት ብሓደ ኮይነን ስጉምቲ ክወስዳ ዘግድድ እዩ። ተንተንቲ ከም ዝገለጽዎ ድማ እዚ ውዕል እዚ ምስ ናይ ሰሜን ኣትላንቲካ ውዕል ወይ ድማ ኔቶ ናይ ሓባር ምክልኻል ዝመሳሰል እዩ ኢሎም ኣለዉ። ምዃኑ ኣረጋጊጾም ኣለዉ። ኤርዶጋን ነዚ መብራህርሂ ዝሃቡ ኣብ ኣልጀዚራ ዓረብኛ ኣብ ዝተመሓላለፈ ናይ ኣልሙቃባል ፕሮግራም ኣብ ዝግበር ሰፊሕ ቃለ መጠይቕ እዩ። ከም ዘረብኦም እንተኾይኑ ኣብ ዝሓለፈ ዓርቢ ኣብ መካ ብኤርዶጋን ናይ ስዑድ ወራሲ ዓራት ልኡል መሓመድ ቢን ሳልማን ናይ ፓኪስታን ጠቕላሊ ሚኒስተር። ክቡራት ተኸታተልትና ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻነልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።